maybe بزوجت زي قيم ده حس كله سبب كله خير خوني maybe أبز نجار زي بق أبز عاد كونه عايز سمر اللين كون خيري هو تكاد لها مت المات غير ودله الباتون جنزبي بلين سبي بلين أنا كي ربي حني تقول له بحال كيقولون أبز عاد من باركو دبل بقى تسفاد غرتك maybe المات تجور هو تكاد كله خير خوني المات رخونه نجارات نبرهن كتب زأخذ كل عليك إذا نقبر له حد ميتر كان لك على ما أنت خم دروسنا سلطنا إذا نقبر له حد ميتر بقى سلام يا ندخل نحنا عرفتكم من هذا كل حسابات دقاقي نابنته مالت بوزح جزء هوتنا maybe زم نجارات زيهم أتعلميتهم ناني رم كخونه خيرهم زم حجز أحاتين أتحفني أم نجارات maybe هوتنا لك بقى خلك خمسة تريور لهم تعلم كوين دلو زمايزي دلهامت كوين خونه خيل هوتنا مثال لهم بقى خمسة تعلم ما تجي يروم خونه خيلهم جن حساب نزم نجارات زي ما تفيني مالت maybe بزوجت زي قيم ده حس كله سب كله خيل خوني maybe أبز نجار زي بقى أبز عاد كونه عايز سمر اللين خونه خيلي هوت كده دلهامت تعلم ما تجي يرود له كلير من الباتون جنزبي بلين سبي بلين أنا كي ربي حني ترجم له بحال كيقولون أبز عاد من باركو دبل بقى تسفاد غرتك maybe تعلم ما تجور هوت كله خيل خوني سو حجي انت تقبل እዞም ነገራት እዚኦም ናቶም ተቃራኒ ዝኾነ ነገራት ክትጽሕፍ ተዳኸካ እዚ ነገር እዚ ኦፍ ኮርስ አሎ ከተወግዶ ክትክል ኣለካ ነዚ ነገራት እዚ ነዚ ህይወትካ ደልሃመት ገይርዋ ደሎ ጥዕና ክትስእን ገይርካ ዘሎ በቃ ምስ ቤተሰብካ ዝኾነ ዓይነት ጽቡቕ ሪሌሽንሺፕ ንኸይህልወካ ድገብር ደሎ ጸልማት ዝኾነ ነገራት ናብ ብርሃን ከተምጽኦ ክትክል ኣለካ እዚ ንገብረሉ ሓደ ሜትር ከኣኒ ልክዕ ሎማ አንተ ከም ዝወሰድና ስልጠና እዚ ንገብረሉ ሓደ ሜትር በቃ ሰላማውያን ዝኾኑ ንዓና ዕረፍቲ ክቡና ዝኽእሉ ሓሳባት ደጋጊምና ብምጽሓፍ እዩ ስለዚህ ብርሃን ክገብሮ ድኽእሉ ህይወትና በረኸት ደለዎ ህይወት ጸጋ ዝመልኦ ህይወት ክንነብር ዘኽእሉና ሓሳባት ናብ ኣእምሮና ክነመላለስ ክንጅምር ከለና ንኣብነት ግሪንሺት ይበኩም ኣሎ ሓቂ ወይ ደጋጊምና ጽቡቃት ዝኾኑ ሓሳባት ፖዚቲቭ ዝኾኑ ሓሳባት ኣወንታዊ ዝኾኑ ሓሳባት ደጋጊምና ክንጽሕፍ ክንጅምር ከለና ንኣብነት ሓንሳብ ኣይኮንና ንጽሕፍ ብዙሕ ግዜ ክንጽሕፍ ኣለና ክሊር ሶ ንኣብነት ቶም ንሕና ንጽሕፎም ካብ ውሽጥና ዝፈልቁ ነገራት እዮም ውሽጥና ግን ኦልሬዲ እንታይ ኮይኑ ኣሎ እንታይ ኮይኑ ኣሎ ጸልሚት እዩ ዘሎ ስለዚ ንዑ ብርሃን ንምግባር ግን በቃ ካብ ገዛ ርእስና ማለት ሓንቲ ንውንና ክርያ ደላስና ንሳኻ ዛሒዝኒ ያደልና ነፍስና ስለዚ በኣእምሮና በቃ ማለት ብርሃን ክንገብራ እንተዳደልና ኣእምሮና ካባና ወፃኢ መፂኡ ብርሃን ድገብርና የለን ኣኮኻ ይኮነ ኣሞኻ ይኮነ ሓትናኻ መፂኡ ኣቦኻ ዴኻ እሶም ኣይኮኑን ብርሃን ድገብርልካ ህይወትካ ክሳብ ሕጂ ኦፍ ኮርስ ዝኾነ ሰብ ሓጊዚ ካብዚ ደረጃ ዝበፅሕካ ክትከውን ትኽእል ኢኻ ግን በቃ ኣነ ይክእልኒ ገንዘብ የብለይን ሰብ የብለይን ዓቕሚ የብለይን ኣይኮነለይን ኢኮ ትርጉም ድባህል የብሉን ኣብዛ ዓዲ ኮ ድብሉ ነገራት ንህይወትካ ጸልማት ገይሮሞ እንትዳሃልዮም እንታይ ክትገብር ክጅምር ኣለካ ሕጂ ግን ሰላማውያን ዝኾኑ ፖዚቲቭ ዝኾኑ ነገራት ሓደ ብሓደ ክትፅሕፍ ትጅምር ስለዚ በቃ ኣነ ሰላማዊ ኢልካ ክትፅሕፍ ክጅምር ከለኻ ቀስ እንዳበልካ ኢኻ ትእትዎ ሎማ ዓንቲ ትፅሕፍ ጽባሕ ከኣኒ ኣነ በቃ ሰላም ረኺበ ኣለኹ ህይወተይ ከምቲ ደለለየ ይኸይድ ኣሎ ጥዕና ከዓ ረኺበ ኣለኹ እቲ ዝደለየ ዓይነት ኣታዊ ብምርካብ በቃ ንቤተሰበይ ይረድኦም ኣለኹ ዳበልካ ነዞም ነገራት ደጋጊምካ ክትፅሕፎም ክጅምር ከለኻ ህይወትካ ዳ ተቐይረ እዩ ዝመፅእ ክሊር ተጸልማት ዝነበረ ህይወትካ እንታይ ደይኮነ እዩ ዝመፅእ ብርሃን እንዳኾነ እዩ ዝኸይድ ክሊር ጋይስ ምክንያቱ እንታይ ትዘሪእኻ ዘለኻ ጸልማት ነይሩ ህይወትካ ኦፍ ኮርስ ሽግር ብሽግር እውን ከምዘይ ምታሕ ፈይጥካ ኣለኻ ስለዚ መፍትሒ ድኸውን ብኣእምሮኻ ደጋጊምካ ክትሓስቦም ከለኻ እዞም ነገራት እዚኦም ኣብ መወዳእቱ ሰላማዊ ድኾነ በረኸት ደሎ أقرب من الله تعالى. Thank you. زي clear guys. حنساب تعيفنا يكون ناقن سقنبل. حنساب تعيفك ببقى سلامة عندكم حسابات بقى تعيف اللغة الكاسق أنت ذلك بقى تسأل ما تدبره منهم بقى علم اللي بيخون كارنا جرا يكوني. جندقا جيمنا خا نجوه بلبنا. سلامة عندكم حساباتنا أنا بقى فولي دوغانا هيوت كنا بركلنا باي بتناتنا imagination رين تدا أخوينا. دقا جيمنا نتعفو دقا جيمنا نحسبون تدا أخوينا. هيوتنا موداتو برهان مخان زي ترفي حساب دي كنا كندقا مخان كلالنا موداتو دما تدلنا عينة هيوت ناب هيوت ما تدلنا عينة هيوت من بارنا زي ترفي كلير سألمات بسألمات هاي كنا ندبر سألمات كبرهن تدا أخوين بمتى يدمجن ببرهان يدمجن مخنياتو سألمات ربحال نجارو كيلن absence of light كويدلا كلير ناي برهان زي مهلا يدام بر سألمات ربحال نجار يلا
كلير جايز سو تصلمت خوينو خسمعنا خوني هيوتنا ግን ጸልማት አይኮነ እንደሎ ታይ ተሐሪሞ ዘሎ በረኸቲት ብርሃን ተሐሪሞ ዘሎ ነበር ከምዚ ጌርና ብርሃን ክንገብሮ ከልና ኣብ መጨረሹ ትንደሊ ዓይነት ብሩህ ዝኾነ ህይወት መንባርና ዘይተርፊ ማለት እዩ ክሊር ሶ ዝንገብሮ ካኒ በቃ ደጋጊምና ግሪን ሺት ይበኩም ኣለኹ ኣብዚ ግሪን ሺት ይብኒ ያደና ደጋጊምና ክንጽሕፎ ክንክላልና ክሊር ደጋጊምና ክንጽሕፎ ክንጅምር ከልና ካብ ውሽጥና በቃ ተኣምር ጥራይ ዝወጽእ ማለት እዩ